እዚ ካብ ኢምባርክ ዝፍኖ ዕለታዊ ዜና እዩ። ሰላም ከመይ ውዕልኩም ዝኸበርኩም ሰማዕትና ንተሳትፈኹም እንዳመስከና እዚ ካብ ኢምባርክ ብዕለት 2/5/7 ዝቐርበልኩም ዕለታዊ ዜና እዩ። ናይ ሎሚ ሸትሕስትና ከመይ ገርና ናይ ኮሮና ቫይረስ ምርመራ ንምዝገብ ሓደ ብሓደ ኣብ ታሕቲ ክንርኢ ኢና። ምሳኹም ዘለኹ እዮብ ታደሰ ይበሃል። ብሰላም ፅንሑ። ንኹሉ ኣብ ኣይዋዝ ነብር ናይ ኮቪድ-19 ምርመራ ናፃ ኮይኑ ኣሎ። ዝኾነ ምልክት እንተደኣሃልኩም ወይ ከዓ ምስ ዝሓመሙ ሰባት ተተረኺብኩም ናይ ግድን እቲ ዝምላእ ፎርም ክትመልኡ ኣለኩም። ንኣመላላ እቲ ፎርም ሓደ ብሓደ ክንርኢና። ተኸታተሉና። መጀመርታ ኣብ ኢንተርነት ኣትኹም www.testiowa.com ኢልኩም ድለዩ። ካብኡ ስታርት ናው ዝብል ጠዊቅኩም እቲ ፎርም ምምላእ ጀምሩ። ኣብ ታሕቲ ኣክሰብት ዝብል ምስ ጠወቅኩም ናይ ውልቅኹም ሓበሬታ ስቴት ኣይዋ ክሪኦ ፈቒድኩም ኣለኹም ማለት እዩ። ዲክላይን ዝብል እንተጠዊቅኩም ግን እቲ ናይ ውልቅኹም ሓበሬታ ኣይዋ ስቴት ክሪኦ ኣይክእልን እዩ፣ ከምኡ ውን እቲ ፎርም ኣይሰርሕን እዩ። ስለዚ ክሰርሐልኩም እንተደሊኹም ኣክሰብት ዝብል ጠዊቅኩም ናብ ካልእ ገጽ ክትሓልፉ ነቲ ቀይሕ ኣረው ጠውቕዎ። ቀጺሉ ዝመጽእ ናይ ውልቅኹም ሓበሬታ ገጽ እዩ። ኣብቲ መምሊኢ ቦታ ስምኩም፣ ኢሜይልኩም፣ ኣድረስኩም ከምኡውን ቴሌፎን ናምበርኩም ይእትዉ። እቲ ፎርም ኣብቲ መልእሉ እዋን ብዝተኻእለ መጠን ሓቂ ዝኾነ ሓበሬታ ምልኡ። ካብኡ ቀጺሉ ቴስት ኣይዋ ንምርመራ ብቑዓት እንተደኣ ኮንኩም ናብ ኢሜይልኩም ወይ ከዓ ናብ ሞባይልኩም እቲ ውፅኢት ክሰድልኩም እዮም። ነታ ኣብ ታሕቲ ዘላ ዓረው ጠውኩም ናብ ቀጻሊ ገጽ ክትሓልፉ ትኽእሉ ኢኹም። ኣብዚ ገጽ እዚ ምስ በጻሕኹም ጾታኹም ወዲ ተባዕታይ እንተደኣ ኮይኑ ሜል ዝብል ትመልእዎ፣ ጓል ኣንስተይቲ እንተደኣ ኮይኑ ከዓ ፊሜል ዝብል ትመልእዎ። ክትመልእዎ እንተዘይደሊኹም ከዓ ኣዘር ኢልኩም ክትገድፍዎ ትኽእሉ ኢኹም። ካብኡ ቁፅሪ ናይ ቁመትኩም ብኢንችስ ምልእዎ። ንኣብነት ካብ 5-8 ስጉምቲ እንተደኣ ኮይንኩም ናብ ኢንችስ ክቕየር ከሎ 68 ይኸውን ኣሎ ማለት እዩ። ካብኡ ናይ ክብደትኩም ብፓውንድ ኣእትውዎ። ካብኡ ኣብቲ ቀይሕ ዓረው ጠዊቅኩም ነቲ ፎርም ምምላእ ጀምሩ። እዚ ገጽ ከዓ ዝኾነ ምልክት እንተሃልኩም ዝምላእ ፎርም እዩ። ንኣብነት ናይ ሕፅረት ትንፋስ፣ ቃንዛ ኣፍ ልቢ፣ ዕግርግር፣ ሰማያዊ ከንፈር ወይ ገጽ። እዚኦም ዓይነት ምልክታት እንተዳሃልዮምኹም ብቕልጡፍ ናብ ሕክምና ደውሉ ወይ ከዓ 911 ደዊልኩም። እንተዘይብልኩም ግን ነቲ ቀይሕ ዓረው ጠዊቅኩም ናብ ቀጻሊ ምዕራፍ ሕለፉ። እዚ ምዕራፍ እዚ ኸዓ ኣብዚ ሕጂ እዋን ምልክት እንተሃልኩም የስ ኣይ ከረንትሊ ሃቭ ሲምፕተም ወይ ከዓ ዝኾነ ምልክት እንተዘይብልኩም ኖ ኣይ ዱና ሃቭ ኤኒ ሲምፕተም ኢልኩም ምልእዎም። ናብ ቀጻሊ ገጽ ንኽትሓልፉ ኣብቲ ቀይሕ ዓረው ጠውቁ። ቀጺሉ ከም ኩነታት ምልክት ናይቲ ሕማም ዘለኩም ናብ ካልእ ሕቶ ክሕልፈኩም ወይ ክትሓልፉ ትኽእሉ ኢኹም። ንኣመላላእቲ ፎርም ሓገዝ እንተደሊኹም ናብ ኢምባርክ መስመር ደውሉ 515-286-3928። ናይ ሎሚ ትሕዝቶና ነዚ ይመስል። ኣብ ቀጻሊ ብኻልእ ትሕዝቶ ብሰላም ይራኸበና ይቐኒለይ።